سلام نعكم يكون كورات تخاتلتي دكتور شويت يبሃል emergency and critical care specialist እየ ንሎሚ ሓንቲ ሓፃር መደብ ሒዘልኩም መፅእ ኣለኹ ኣዝያ ጠቃሚትን ኣገዳሲትን እያ ብፍላይ ኣብ ጽባቐን ኣብ ጥዕናን ናይ ወዲሰብ ኣገዳሲ ዝኾነ እዩ ማለት እዩ እሱ ከዓ ብዛዕባ ክንክን ድርቀት ቆርበት ዝብል ክኸውን እዩ ኣብ ኣካላትና እቲ ዝዓበየ ህዋስ ወይ ኦርጋን ቆርበትና እዩ ቆርበትና ክንክን ተዳጌርናሉ ኣብ ህይወትና ዓባ ኣበርክቶ ኣለዎ ስለዝኾነ ንሎሚ ቅድሚ ናብ ድርቀት ቆርበት ምእታወይ ሓደ ሕቶ ክሓተኩም ዓይነት ቆርበትኩም ትፈልጥዎ ዶ እንታይ ዓይነት ቆርበት ኣለካ እንታይ ዓይነት ቆርበት ኣለኪ ትፈልጥዎ እዚ ትፈልጥዎ እንተዳ ኮንኩም ዓብ ረብሓ ኣለዎ ረብሑ እንታይ እዩ ኣብ ክንክን ቆርበት ዓብ ታራ ይፃወት እንታይ ዓይነት ሳንስክሪን ክጥቀም ኣለኒ እንታይ ዓይነት ሞይስቸራይዘር ወይከዓኒ ንገጽና ጠል ዝገብር እንታይ ክጥቀም ኣለኒ ገጸይ ብኸመይ ዓይነት ሳሙና ክሕፀብ ኣለኒ ንዝብል ዝምልስ እዩ ማለት እዩ ስለዚ ዓይነት ቆርበታት ክነግረኩም ሓሙሽተ ዓይነት ቆርበታት ኣለዉ እቲ ቀዳማይ ድራይ ስኪን ወይ ከዓ ደረቕ ቆርበት ተባሂሉ ይፅዋዕ እዚ ድራይ ስኪን ዝበሃል ነፍስና ምስ ተሓፀብና ወይ ገጽና ኣብ ዝተሓፀብናሉ ኣካላትና ይፍሕሹ ቅርፍ ይብል ወይ ይቀይሕ ክጽልም እውን ይኽእል ሕብሪ ናይ ምቅያር ማዳውን ሓደ ምልክት ናይ ድርቀት ቆርበት እዩ ስለዝኾነ ድርቀት ቆርበት እዚ ድራይ ወይ ንቁፅ ቆርበት ዘለዎ ሰብ እዞም ዓይነት ምልክታት የርኢ ነዚ ንምክንኻንካ ፍሉይ ካልእ ኣለዎ እቲ ካልኣይ ኦይል ስኪን ይበሃል ቅብኣት ዝበዝሖ ቆርበት ማለት እዩ እዚ ዓይነት እዚ ከዓ መብዛሕትኡ ግዜ ፈፀጋ ከምኡውን ኣብ ኣካላትና ቀይሕ ቀይሕ ፍላይ ኣብ ገጽ ዝረአ እንተኮይኑ እዚ ዓይነት ሰብ እዚ ዘይቲ ቅብኣት ስለ ዘለዎ ፍሉይ ክንክን የድልዮ እዩ ንዑ ክሕፀቦን መድሃኒት ክገብረሉ እንተኮይኑ እውን ናቱሩ ዝኸኣለ ኣለዎ እቲ ሳልሳይ ሰንሲቲቭ ስኪን ይበሃል ሰንሲቲቭ ስኪን ማለት ተነቃፊ ቆርበት ማለት እዩ ተነቃፊ ቆርበት መብዛሕትኡ ግዜ ንሕማማት ዝቃላዕን ብቀልጢፉ ብኬሚካልን ክጉዳእ ዝኽእልን ብኢንፌክሽን ከማዕብል ዝኽእልን ሓደገኛ ስለዝኾነ እዚ ዓይነት ቆርበት ዘለዎ ሰብ ፍሉይ ጥንቃቐ ክገብር ኣለዎ ገፁ ክሕፀብ ኮነ ክሬም ወይ ሞይስቸራይዘር ክጥቀም እንከሎ ፍሉይ ጥንቃቐ ዘድልዮ ዓይነት ቆርበት እዩ እቲ ራብዓይ ኖርማል ስኪን ይበሃል ኖርማል ስኪን ደረቕ ዘይኮነ ቅብኣት ዘይበዝሖ ቴክስቸሩ ማለት እቲ ናቱ ጠል ዝዓቀበ ስሙዝ ወይ ከዓ ለማፅ ዝኾነ ቆርበት እዚ ቆርበት እዚ ከዓ ኖርማል ስኪን ይበሃል ኮምቢኔሽን ስኪን ይበሃል እቲ ሓሙሻይ ኮምቢኔሽን ስኪን ድራይ ስኪንን ኦይል ስኪንን ክልቲኡ ዘለዎ ዓይነት ሰብ ማለት እዩ እቲ ኦይል ስኪን ቲዞን ይበሃል ኣብ ግንባርን ኣብ ኣፍንጫ ከምዚ ኢሉ ክሳብ መንከስ ዘሎ ቅብኣት ክበዝሖ እንከሎ እዚ ምዕጉርቲ እዚ ከዓ ድራይ ንቁፅ ይኸውን እዚ ኮምቢኔሽን ስኪን ዘለዎ ዓይነት ሰብ እዩ ማለት እዩ ስለዚ እንታይ ዓይነት ቆርበት ከም ዘለኩም ሕጂ ሪኢኹም ኣለኹም እዚ ካብ ኮነ ናብ ድራይ ስኪን ንኺድ እምቦ ሓደ ብሓደ ቀሲልና ከዓ ክንሪኦም ክንፍትን ኢና ካልእ መዓልቲ ድራይ ስኪን ግን ንሎሚ እስከ ንርአ ድርቀት ቆርበት ክበሃል እንከሎ ብምንታይ እዩ ዝመፅእ ንምልላዩ ወይ ንምፍላጡ ብክልተ መንገዲ እዩ ዝመፅእ ኤክስተርናል ፋክተርስ ኤንድ ኢንተርናል ፋክተርስ ተባሂሎም ወይ ንድርቀት ቆርበት ዘምፅኡ እቶም ግዳማውያን ጠንቅታት ዝበሃሉ ቀዳማይ ድርቀት ቆርበት ዘምፅእ ካብ ኤክስተርናል ፋክተርስ ወይ ከዓ ግዳማውያን ጠንቅታት እንታይ እዩ ደረቕ ንፋስ እንተሎ እዚ ሎው ሂሚዲቲ ዘለዎ ኤር ማለት እዩ እንተደኣ ኮይኑ እዚ ድርቀት ከምፅእ ይኽእል እዩ ምክንያቱ ንኣካላትና ማይ ብብዝሒ ንክወፅእ ስለ ዝገብር ማለት እዩ እቲ ካልኣይ ኮልድ ዌዘር እንተሎ ዛሕሊ እንተሎ ማለት እዩ ዛሕሊ ኣብ ዝህልወሉ ግዜ ኣካላትና ዳሃይድሬትድ ይኸውን ፅምኢ ማይ የማዕብል እሞ ኣብ ቆርበትና ከዓ ድርቀት ቆርበት ይህልዎ እቲ ሳልሳይ ሳን ኤክስፖዠር ወይ ከዓኒ ናብ ፀሓይ እንተደኣ ወፂኻ ወይ ተጋሊፅካ ማለት እዩ ፀሓይ ብሙቐት ጌራ ነቲ ኣብ ኣካላትና ዝርከብ ፈሳሲ ወይ ማይ ስለ እትወስዶ ኣካላትና ቆርበትና ይደርቕ ድርቀት የርኢ እዚ ካብቶም ኤክስተርናል ፋክተርስ ተባሂሎም ዝፅውዑ እዮም ማለት እዩ
ከምኡውን ኢንተርናል ፋክተርስ ዝበሃሉ ከዓ ኢንተርናል ፋክተርስ መብዛሕትኡ ግዜ ምስ ሕማማትን ወይ ምስ መድሃኒትን ዝተሓሓዙ እዮም። ሕማማት ዲያቤትስ ወይ ሽኮርያ ካብ ኣካላትና ማይ ንኸይህሉ ዲሃይድሬትድ ንክኸውን ስለ ዝገብር ድርቀት ቆርበት ከምፅእ ይኽእል እዩ። ካልኣይ ሃይፖታይሮይዲዝም ጎይተር ዘለዎ ሰብ እንተለውን ድርቀት ቆርበት ከማዕብል ይኽእል እዩ። ሳልሳይ ረናል ፌለር ናይ ኮላሊቱ ካብ ጥቕሚ ወፃኢ ዝኾነ ሰብ እንተሎ ድርቀት ቆርበት ከርኢ ይኽእል እዩ። ካብ ኤክስተርናል ፋክተርስ እውን ክግለፁ ዝኽእሉ ሳሙና ዲተርጀንትስ ማለት ሳሙና ኣልኮሆል ዘለዎ ጨና ዘለዎ ወይ ከዓ በረኪና ዘለዎ ሳሙና ዝሕፀብ እንተደኣ ኮይኑ ሓደ ሰብ ድርቀት ቆርበት ከማዕብል ይኽእል እዩ። ድርቀት ቆርበት ከምፅኡ ካብ ዝኽእሉ መድሃኒት ሓደ ናይ ረናል ፌለር መድሃኒት ዳዩሬቲክስ እንብሎ ድርቀት ቆርበት ከምፅእ ይኽእል እዩ። ፈሳሲ ብብዝሒ ካብ ኣካላት ከም ዝወፅእ ስለ ዝገብር ከምኡ እውን ቤታ ብሎከርስ ናይ ፀቕጢ ደም ዝውሰዱ መድሃኒት እዚኦም እውን ድርቀት ቆርበት ናይ ምምፃእ ተኽእሎም ልዑል እዩ። መከላኸሊ ጥንሲ ኮንትራሰፕቲቭ ፒልስ ድርቀት ቆርበት ከምፅኡ ይኽእሉ እዮም። ስለዝኾነ ድርቀት ቆርበት ዘለዎ ሰብ ነዚኦም ዓይነት መድሃኒታት ዝወስድ እንተደኣ ኮይኑ ፍሉይ ጥንቃቐታት ክገብር ይግብኦ እዩ ማለት እዩ። ድርቀት ቆርበት ንምክልኻል ቀዳማይ ዘድሊ ተደጋጋሚ ማይ ዘይምሕፃብ ሓደ ሰብ ተደጋጋሚ ማይ ዝሕፀብ እንተደኣ ኮይኑ ድርቀት ቆርበት ከማዕብል ይኽእል እዩ። ካልኣይ ውዑይ ማይ ዘይምሕፃብ ውዑይ ማይ ዝሕፀብ እንተደኣ ኮይኑ ሓደ ሰብ እውን ድርቀት ቆርበት ከማዕብል ይኽእል እዩ። ስለዚ እንታይ ደኣ ክገብር ኣለዎ? ምዉቕ ወይ ልቡጥ ማይ ክሕፀብ ክኽእል ኣለዎ ወይ ዝሑል ማይ ክሕፀብ ክኽእል ኣለዎ። እዚ ዝገብር እንተደኣ ኮይኑ ድርቀት ቆርበት ሓደ ክከላኸል ይኽእል እዩ። እዚ ባዕልና ክንገብሮ እንኽእል ስለ ዝኾነ ካልእ ሆም ሬሜዲስ ዝበሃሉ ኣለዉ። ኣብ ገዛ ኣዳሊና ቆርበትና ድርቀት ንኸየማዕብል እንከላኸለሉ ኣሎ። ሳልሳይ ገፅና እንሕፀበሉ ጀንትል ክሊነርስ ዝበሃሉ ንገፅ ጥራሕ ክንሕፀበሉ ዝግባአና ዓይነታት እውን ኣለዉ። ሳልሳይ ንቆርበትና ሞይስቸራይዘር ንቆርበትና ጠሊ ዝህቡ ክሬምስ ኣለዉ። ስለዚ ሓደ ብሓደ ነዚኦም ኣብ ዝመፅእ ክንሪኦም ኢና። ንሎሚ ግን ንዝነበረና ግዜ ሕቶ ርእቶ እንተለኩም ፀሓፉልና። ከምኡውን ሼር ሳብስክራይብ ምባል ኣይትሕመቁ።